سلام زتفتخم سينما سمرة أمنا لومي علتا وطبطب زينا سبورت تحسونا بزتفلالي كورنعت نايز عالم زتفترو عبي تخستتا زدهزس مدب حيزنا لكم قريبنا لنا سناي مكتتال كلب ايكو كال الكسندر كاب اكاديميات انبيرا شودنايت عباي كلب ايكو مس ايرتراين دارغا طبق متأثر زلوا خوينا لا سمان كلعل هينو قويتهم الكسندر إيساق باولوس ابراهام كنذكر نايقدنيو انه حج دمان الكسندر فسحه يبرخ دحري ابز تفلالي كل عدم اكاديمي زاغانتا كتصاو دحر مصنح ناب عباي غانتا اسكيرات ازي قومات ود 19 عامت ابتي زاغانتا تدوكيناتلو زلا كبابي سولنا اب 2004 زتولد خوينو ካብ ወዲ 13 ዓመት ምስ ዛጋንታ ብምፅምባር ኣብ ክሊ ዕድመ 17-19 ድሕሪ ምፅዋት ብመልክዕ ፕሮፌሽናሊስት ስጋብ 2027 ምስ ዛጋንታ ዘፅንሖ ክታማ ኣንቢሩ ዘሎ እዚ ኣብ የማን ኣጥቃዓይ መስመር ዝፃወት ቆማት ኣትሌት ድሮ ቀዳማይ ፀወትኡ ምስ ክለብ ሎሚ ምሸት ኣብ ዝነበረ ግጥም ን77 ደቃይቕ ፈላሚ ፀወትኡ ምስ ዓባይ ጋንታ ኣብ ዝተሰለፈሉ ተስፋ ዘለዎ መንእሰይ ምዃኑ ኣመስኪሩ ብወገነይ ናብ መሰልጠኒ ኣካዳሚ ዛ ክለብ ኣብ ዝገብሮ ምብፃሕ ብዙሓት ኤርትራውያን ህፃናት ናብ ክልቲኡ ፆታ ኣብ ኩሉ ክሊ ዕድመ ኤርትራውያን ኣሰልጠንቲ ከይተረፉ ክርኢ ክኢለ በዛ ኣጋጣሚ ኩልኩም ወለዲ ንደቅኹም ኣብ ከባቢኹም ዝርከብ መሰልጠኒ ማእከል ክትልእኹን ከተተባብዕዎምን ይላቦ በርናንዶ ሲልቫ ብዛዕባ ኣርሰናል ዋንጫ ክዕወቱ ይኽእሉ እዮም ንሕና ግን ክሳብ መወዳእታ ክንቃለስ ኢና ሕጂ ብክልቲኡ መንገዲ ክኸይድ ይኽእል እዩ ገለ ሰባት ንዓና ዝያዳ ተመክሮ ኣለዎም ክብሉ ከለዉ ገለ ድማ ኣንታ ኣብ ዝሓለፈ ስለ ዝሰዓሩ ድሕሪ ሕጂ ክዕወቱ ኣይደልዩን እዮም ይብሉ ንኣርሰናል እውን ከምኡ ሓንሳብ ንክዕወቱ እኹል ተመክሮ የብሎምን ይብልዎም ንፅባሒቱ ድማ ኣንታ ዋንጫ ካብ ዘይወስዱ ብዙሕ ስለ ዝገበሩ ኣዝዮም ፅምእ ናይ ዋንጫ ምዕታር ኣለዎም ይብልዎም ስለዚ ንሕና ክሳብ መጨረሻ ክንቃለስ ኢና እሶም ኣዝዮም ንፉዓትዮም ኣብዚ ዘለዎ ደረጃ ክህልው ድማ ይግብኦም ኢሉ ኣብ 2018 ኣብ ዛዕለት እዚኣ ክርስቲያኖ ሮናልዶ ኣብ ሻምፒየንስ ሊግ ኣብ ልዕሊ ጁቬንቱስ ነዛ መስተንክር ሸቶ ዘመዝገባ ሽዑ እያ ድማ ጁቬ ከተፈርሞ ከም ዘለዋ ዝፈለጠት ፖተር ናብ ሌስተር ሲቲ እንተተኻኢሉ ንግርሃም ፖተር ሓድሽ ኣሰልጣኒ ኣጌራ ክትሸሞ ምዃና ተፈሊጡ ሌስተር ሲቲ ነዚ ትማሊ ምስ ብሬንደን ሮጀርስ ድሕሪ ምፍለያ ካብ ቸልሲ ዝተባረረ እንግሊዛዊ ኣሰልጣኒ ናብ ኪንግ ፓወር ከተምፅኦ ደልያላ ቸልሲ ንጁሊያን ኔግለማን ናብ ስታንፎርድ ብሪጅ ንምምፃእ ትሰርሕ ኣላ ኔግለማን ካብ ቶተንሃም ናብ ቸልሲ ምግዓዝ ይመርፅ ናይ እስጳኛ ላሊጋ ናይ ኩሉ ግዜ ብሉፃት ሾቶታት ኣመዝገብቲ ብቀደም ተኸተል እዞም ዝስዕብ እዮም ቀዳማይ 474 ሊዮነል ሜሲ ካልኣይ 311 ክርስቲያኖ ሮናልዶ ሳሳይ 251 ቶሞ ዛራ رابعاي 234 هوغو سانشيز حامشاي 233 كاريم بنزيما شادشاي 228 راول شاوعاي 227 ألفريدو دي ستيفانو شامناي 221 سيزار رودريغاز ستاشعاي 219 كوني عسراي 212 بوهيغنو تيري هنري نفغري كعسو أغري كبير ليونيل ميسي نا بارسلونا كملس يقبو باتي كوز أوز يقبو من قدي كاب بارسلونا أي وطن دقفتي PSG ንመሲ ተቃውሞም ከስምዑ ምርኣይ ዘሕርቕ እዩ ኣንጻርቲ ናይ ኩሉ ግዜ ዝበለፀ ተፃዋታይ ተቃውሞ ኣይግበርኒ ናብ ባርሴሎና ክምለስ ኣለዎ ይብል ዜና መስግጋር ማንቸስተር ዩናይትድ ነቲ ካብ ስጳኛዊት ክለብ ኣትሌቲኮ ማድሪድ ገዲፋ ናብ ሞስኮ ዝውውር ወርሒ ጥሪ ናብ ቸልሲ ዝተፀንበረ ጃኦ ፍሌክስ ኣብ ክራማት ምስታ ክለብ ዘለዎ ውዕል ምስ ተወድአ ከተፈርሞ ክትፍትን ምዃና ተገሊጹ ሊዮነል ሜሲ ብፒኤስጂ ሓድሽ ውዕል ንምንዋሕ ክልተ ኣማራፂታት ከተቕርበሉን ከላ ናይ ቅድም ክለቡ ነበር ባርሴሎና ስዑዲ ዓረባዊት ክለብ ኣልሂላልን ነዚ ተፃዋታይ ተገዳስነት ኣለወን ሪያል ማድሪድ ንፀጋማይ ክንፊ ተኸላኸላይ ፌርላንድ መንዲ 60 ሚልዮን ፓውንድ ዝውውር ሕሳብ ገሚታቶላ ምክንያቱ ካብ ክለባት ፕሪምየር ሊግ እንግሊዝ ከም በዓል ኣርሰናል ማንቸስተር ሲቲ ኒውካስትልን ደለይት እንዳበዝሓ ስለ ዝመፃ ዋግኡ እንዳወሰኸ ከይዱ ማንቸስተር ሲቲ ኣብ ክንፊ ኣጥቃዓይ ክለብ ባርሴሎና ዝኾነ ኣንሱ ፋቲ ትከታተሎ ምዃና ዝፍለጥ ኮይኑ ኣቦቲ ተፃዋታይ ግን ዝሓለፈ ሰሙን ወዱ ናይ ፀወታ ግዜ ብዘይምርካቡ ከም ዘይተሓጎሰ ብዕሊ ገሊጹ ነይሩ ሊቨርፑል ንሜሰን ማውንት ንምፍራም ኣብ ዝግበር ውድድር ካብ ማንቸስተር ሲቲ ከቢድ ብድሆ ክገጥማ ይኽእል እዩ ጀርመናዊት ክለብ ባየር ሙኒኽ ነዚ ተፃዋታይ ተገዳስነት ኣለዋ ተኸላኸላይ ማንቸስተር ዩናይትድ ሃሪ ማጓየር ኣብዚ ክራማት ካብታ ክለብ ክወፅእ ምዃኑ ዘጠራጥር ኣይመስለንን ናይ ቀደም ክለቡ ክለብ ሌስተር ሲቲ ነዚ ተኸላኸላይ ብልቓሕ ናብ ክለባ ከተምፅኦ ትደልላ
ሊቨርፑልን ኣስቶን ቪላን ስፓኛዊ ተጻዋታይ ክለብ ኣትሌቲክስ ክለብ ኒኮ ዊልያምስ ድሌት ከም ዘለዋ ኤኤስ ጸብጺባ ምስታ ክለብ ዘለዎ ውዕል ንምፍራስ 50 ሚልዮን ዩሮ እዩ ዝግመት ብሰንኪ ጾም ረመዳን ካብ ምስላፍ ዝተኸልከለት ተጻዋታይ ጃዮን ሃዲጃን ዝተባህለ ተጻዋታይ ፈረንሳዊት ክለብ ናንተስ ዝኾነ ብሰንኪ ውሳነ ኣሰልጣኒ ኣንቶን ኮምቦዋረ ካብታ ጋንታ ተገሊሉ። ናይዚ ምኽንያት ድማ እቲ ተጻዋታይ ብቐጥታ ብኣሰልጣኒ ምስተሓተተ ኣብ መዓልቲ ጸወታ ጾም ረመዳን ከፍርስ ፈቓደኛ ስለ ዘይኮነ እዩ። ቅድሚ ሒደት መዓልትታት ፌደሬሽን ኩዕሶ እግሪ ፈረንሳ ኣብ ጾም ረመዳን ዝጾሙ ተጻወትቶም ምእመናን ምስልምና ኣብ ሜዳ ከፍጥሩ ከም ዘይኽእሉ ኣፍሊጡ ነይሩ። መራሒት ፕሪምየር ሊግ እንግሊዝ ዘላ ኣርሰናል ዝመጽእ ክራማት ንእንግሊዛዊ ቤሊንግሃም ንምውናን ኣብ ዝግበር ቅልስ ከም ዘይተኣቱ ይንገር። ኣገዳሲ ተጻዋታይ ጀርመናዊት ቦሩሽያ ዶርትመንድ ቤሊንግሃም ዝመጽእ ክራማት ኣብ ዝኽፈት መስርሕ ምስጋር ተጻወቲ ኤውሮጳ ሓደ ካብቶም ተደለይቲ ተጻወቲ ከም ዝኾነ ኪላታት ዕድጊ ተጻወቲ ይሕብሩ። ማንቸስተር ዩናይትድን ቸልሲን ነዚ ወዲ 19 ዓመት ተጻዋታይ ንምፍራም ብዝለዓለ እየን ዝሰርሓ ዘለዋ ኣርሰናል ንዓመታ ኣብ ግጥም ቻምፒየንስ ሊግ ኤውሮጳ ክትሳተፍ ብምዃኑ ሓደሽቲ ተጻወቲ ንምፍራም ተበጊሳ ከም ዘላ እዩ ዝሕበር። ይኹን እምበር እታ ጋንታ ዝያዳ መስመር ምክፍፋላ ንምትርናዕ ብምውጣን ዝለዓለ ባጀት ኣብ ከም ቤሊንግሃም ዝኣመሰሉ ተጻወቲ ከም ዘይተጥፍዩ ዝሕበር ዘሎ። ዋጋ ቤሊንግሃም ልዕሊ 100 ሚልዮን ፓውንድ ክበጽሕ ከም ዝኽእል እዩ ዝሕበር። ብዘይካዚ ሰሙናዊ ደሞዝ ናይቲ ተጻዋታይ ምስ ካዝና ኣርሰናል ክሳነ ከም ዘይክእል ይግመት። በዚያ ከዓ እታ ጋንታ ካብ ምውናን እዚ ብርቂ ተጻዋታይ ብምውጣእ መስመር ምክፍፋላ ክትሃንጽ ዝያዳ መሪጻ ዘላ። መስመር ምክፍፋል ኣርሰናል ኣብ እንግዳዕ ቶማስ ፖርተር፣ ግራንት ቻካን ማርቲን ኦዲጋርድን ከም ዘሎ ይፍለጥ። ኣርሰናል ኣብዚ እዋን ንዳክላን ራይስ ንምፍራም ከም ቀዳማይ ዕላማ ሒዛቶ ዘላ። ብዋጋ ቤሊንግሃም ከዓ ክልተ ከም ዳክላን ራይስ ምፍራም ዝያዳ ከም ዘርብሓ እያ ትኣምን። ተጻወቲ ኣብ ምጥማት ቀዳማይ ሓላፍነት ኣርሰናል ዘለዎ ፍራንሲስ ዋላ እኳ ቤሊንግሃም ዓንዲ ሕቖም ምክፍፋል ኣርሰናል ክኸውን ከም ዝኽእል ዝኣምን እንተኾነ ክብሪ ዋጋ ግን ቀንዲ መሓንቆ ከም ዝኾኖም ንዴይሊ ሜል ኣፍሊጡ። ንሱ ነቲ ተጻዋታይ ገና ወዲ 16 ዓመት ከሎ ከም ዝጠመቶ እንተኾነ ግን ዋግኡ ቀልጢፉ ሰማይ ከም ዝዓረገን እዩ ዝሕብር። ካብ ዜናታት ኣርሰናል ከይወፃና ኣብ ፈረንሳ ተወሊዱ ንሃገራዊት ጋንታ ኣይቨሪ ኮስት ዝውክል ኒኮላስ ፔፔ ናብ ኒስ ብመልክዕ ልቓሕ ምስግጋሩ ጌጋ ውሳነ ከም ዝነበረ ተዛሪቡ። ፔፔ ኣደጋንቱ ኣርሰናል ድሕሪ 2004 ንፈለማ ግዜ ጽዋዕ ፕሪምየር ሊግ ንምዕታር ኣብ ትቃለሰሉ ዘላ ግዜ የገድሳ ምንባሩ ብምእማን እዩ ንውሳኔ ኣርቴታ ጌጋ ክብል ዝገልጸው ዘሎ። ፔፔ ምስ ኣርሰናል ኣብ ዝነበረሉ ግዜ ትሑት ብቕዓት ድሕሪ ምንጽብራቕ እዩ ብመልክዕ ልቓሕ ናብ ፈረንሳዊት ኒስ ተሰጋጊሩ። ንሱ ምዛ ፈረንሳዊት ጋንታ ኮይኑ ኣብ 17 ጸወታታት 6 ሾቶታት እዩ ኣመዝጊቡ ዘሎ። እዚ ዓመት ስፖርት ምስ ተዛዘመ ፔፔ ናብ ኣርሰናል ክምለስ ድዩ ኣይክምለስን ግን ንጹር ኣይኮነን ዘሎ። ንሱ ብወገኑ ኣብ ኒስ ጽቡቕ ከም ዘሎ እዩ ዝሕብር። ሓደ ካብ ብሉጻት ፈረንሳውያን ተጻወቲ ምዃኑ ዝእመነሉ ሙባፔ ኣብ 2024 ካብ ፒኤስጂ ወፂኡ ምስ ስፓኛዊት ሪያል ማድሪድ ክጽምበር ከም ዝደሊ ይሕብር ኣሎ። ይኹን እምበር ዝሓለፈ ዓመት ነዚ ተጻዋታይ ንምፍራም ኩሉ ዓቕማ ዘፍሰሰት ሪያል ማድሪድ ኣብዚ እዋን ብነጻ ጥራይ ክትወስዶ እዩ ምርጫ። ካይላን ሙባፔ ሎሚ ዓመት ምስ ፒኤስጂ ኮይኑ ጽዋዕ ሻምፒየንስ ሊግ ኤውሮጳ ንምዕታር ዝነበሮ ሕልሚ ብምብርዓኑ ኣብዚ እዋን ናብ ሳንቲያጎ በርናቡ ከይዱ ሜዳልያ ሻምፒየን ሊግ ኤውሮጳ ንፈለማ ግዜ ኣብ ክሳዱ ዘእትወሉ ዕድል ክረክብ ድሌት ከም ዘለዎም ቀረብቱ ዝገልጹ። ሙባፔ ጻዕዳ ማልያ ሪያል ማድሪድ ወዲኡ ክጻወት ከም ዝደሊ ብዘይቃል ዓለም ኣብ ዝገልጸሉ ዘሎ ግዜ ግን ሪያል ማድሪድ ተገዳስነታ የድሓርሕር ከም ዘየሎን ጋዜጠኛታት ስፓኛ ዝሕብራ። ሪያል ማድሪድ ነቲ ተጻዋታይ ንምፍራም ወዲኣትሉ ኣብ ዝነበረት ግዜ ሕቑቓ ከም ዝሰበራ ክትሕብር ከላ ሕጂ እውን እንተኾነ መስርሕ ምዝራብ ትጅምረሉ ተጻዋታይ ምስ ፒኤስጂ ዘለዎ ውዕል ከም ዝወድአ ርግጸኛ ኣብ ዝኾነትሉ ግዜ ክኸውን። ዝሓለፈ ዓመት ማልያ ሃገራዊት ጋንታ ፈረንሳ ወዲኡ ኣብ ዋንጫ ዓለም ብሉጽ ምንቅስቓስ ዘርኣየ ካይላን ሙባፔ ምስ ፒኤስጂ ዘለዎ ውዕል ክሳብ 2025 እዩ ዝጸንሕ። ይኹን እምበር እታ ጋንታ ኣብ መድረኽ ጸወታ ኩዕሶ እግሪ ኤውሮጳ ድኹም ውጽኢት ብምምዝጋብ እቲ ተጻዋታይ ብፍቓዱ ኣብ ክረምቲ ናብ ዝመረጸ ጋንታ ክኸይድ ዘኽእሎ ስምምዕ ኣለዎ። እዚ ናይ ኩሉ ግዜ ዝለዓለ ኣመዝጋቢ ሾቶ ፒኤስጂ ዝኾነ ተጻዋታይ ድሕሪ ገለ ሳምንታት ምስ ሓለፍቲ ዕድጊ ጋንትኡ ብዛዕባ መጻኢኡ ንምዝራብ ተዳልዩ ከም ዘሎ እዮም ቀረብቱ ዝገልጹ። ፈረንሳዊት ፒኤስጂ ካብ ዋንጫ ፈረንሳ ሻምፒየንስ ሊግ ኤውሮጳ ከም ዝተገለፈት ዝፍለጥ ኮይኑ ኣብዚ ዓመት ተሪፋታ ዘላ እንኮ ዋንጫ ናይ ሊግ ፈረንሳ ጥረያ። እታ ጋንታ ትማሊ ኣንጻር ሊዮን ኣብ ዝገጠማሉ ናይ ሊግ ጸወታ ብዓወት ሊዮን 1-0 ከም ዝተዛዘመ ይፍለጥ። ዝኸበርኩም ተኸታተልቲ ሲኔማ ሰመረ ናይ ሎሚ ዕለት ጸብጻብ ናብ ዝዛዚምና ኣለና። ኣብ መደባትና ዘለኩም ርእይቶ ይኹን ነቐፌታ ኣብ ኮመንት ኣስፍሩልና። ኣብ ቀጻሊ ብኻልእ መደባት ክሳብ ንረኸብ ሰላም።
سينما سمري سمري كابيزي رابيزي حيلنا للنبت فلتت حقوز دستا سحاب سنيت رفتا نغسل النهار سينما سمري عب سينما سمري قطعو مزنك نوري وعاما وميد دراما ملالا بوزاتا سبورت فيلم